ንወሰናት ምድሪ በይኑ ዘቋመቶም፣ ብዘይ ደረት ኣድማስ ንኹሉ ዝረዮ፣ ንዝናብ ንወርጪ ዝገብረሉ ሕጊ፣ ንበርቂ ነጎዳ ዘበጁ መንገዲ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ፣ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ፣ ዓቢ ንበይኑ። ሃሌሉያ! የሱስ ክርስቶስ ጎይታ እዩ። የሱስ ክርስቶስ ትማልን ሎምን ንሱ ንዘላለም ህያው እዩ። ኣሜን። እግዚኣብሔር ይመስገን። እንኳዕ ብሰላም ናብ ቤት እግዚኣብሔር መጻና። ኣምላኽ ይባርኽኩም። እግዚኣብሔር ይመስገን። ኩላትኩም ብላይፍ ትከታተሉና እግዚኣብሔር ይባርኽኩም። ኩሉ ንገብሮ ፕሮግራማትና ምሳና ሓቢርኩም ንጎይታ ከተመስግኑ፣ ምሳና ሓቢርኩም ከተምልኹ ብምሕረት ኣምላኽ ንዕድመኩም። እግዚኣብሔር ይመስገን። እስኪ እግዚኣብሔር ይባረኽ። ኩላትና ኣብ መንፈስ ጸሎት ኮይንና ንጎይታ ከነመስግኖ ኢና። እግዚኣብሔር ይመስገን ናይ ሎሚ ሰባት ስለ ዝገበረና። ሃሌሉያ። ኣብ ዕድሜና ሓንቲ መዓልቲ ወሲኹ እግዚኣብሔር ይባረኽ። ብትብዓት ናብቲ ዙፋን ጸጋ ክንቀርብ እግዚኣብሔር ጸጋ ስለ ዝሃበና፣ እግዚኣብሔር ዕድል ስለ ዝሃበና ክብሪ ክንህቦ ኢና። እግዚኣብሔር ይመስገን። ነፍሲ ወከፍ ሰብ ኩሉ ከናፍሩ ከፊቱ፣ ህያው ዘበለ ኩሉ ድምፂ ኣለዎ። እግዚኣብሔር ይመስገን። ከናፍርና ከፊትና እግዚኣብሔር ይባረኽ። ነፍሰይ ንእግዚኣብሔር ባርኺ ክንብላ ኢና። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ሃሌሉያ። ሃሌሉያ። ጎይታ ነመስግነካ ኣሎና። ኣቦ ንስኻ ኣምላኽ ስለ ዝኾንካና ተመስገን። ተስፋ ከም ዘይብልና እግዚኣብሔር ስለ ዘይሓደግካና እግዚኣብሔር ተመስገን። ሃሌሉያ። ክብሪ ንህበካ ኣለና። በዚ ረፍዲ እዚ እግዚኣብሔር ነመስግነካ ኣለና። ኣነ ንዝጉባኤን እግዚኣብሔር ኣቦ፣ ሃሌሉያ፣ ኣቦ ስለ ዝኾንካና ተመስገን። ሃሌሉያ። ቃል እግዚኣብሔር እንታይ ኢሉ? ሃሌሉያ። ኣብ ማእከልኩም መታን ክነብር ይብል። ኣብ ማእከልኩም መታን ክነብር እየ፣ ሃሌሉያ፣ ካብ ግብፂ ዘውፃእኩም ኢልዎም። ሃሌሉያ። ጎይታ ኣብ ማእከልና ኣሎ። እግዚኣብሔር ኣብ ማእከልና ኣሎ። እግዚኣብሔር ይባረኽ። ንዝፅውዕዎ፣ ሃሌሉያ፣ ዝምልስ ደበኽ ዝብል እግዚኣብሔር ካብ ሰሎሞን ዝዓቢ ኣብዚ ኣሎ ኣሕዋተይ። ጎይታ ክብሪ ንዓኻ ይኹን። ሃሌሉያ። ምእካብና ምእካብ ኣወዳትን ኣዋልድን ስለ ዘይገበርካዮ፣ ጉባኤ ህያዋን ስለ ዝገበርካዮ ጎይታ ነመስግነካ ኣለና። ጎይታ ኣነ ንዝጉባኤን፣ ሃሌሉያ፣ ክብሪ ንህበካ ኣለና። ተመስገን። ሃሌሉያ። ኣመስግንዎ ኣሕዋተይ፣ እግዚኣብሔር ይባረኽ። ምምጻእና ዘይተረፈ፣ ሃሌሉያ፣ ኣብዚ ቦታ ክንህሉ፣ ሃሌሉያ፣ ስለ ዝረድኣና የእጋርና ቃል እግዚኣብሔር ናብ ቤት እግዚኣብሔር ንኺድ ምስ በሉ ንተሓጎስኩ ይብል። ሃሌሉያ። ልባትና ኣሐጒሱ የእጋርና ናብ ቤቱ ከሰጉመን ዘኽኣለ እግዚኣብሔር እዩ። ወላ ሓደ ሰብ ብኽእለቱ ወይ ብሓይሉ ኣብዚ ዝተረኸበ የለን ኣሕዋተይ። ጎይታ ረድኤቱ ስለ ዘብዝሐልና፣ ሓገዙ ስለ ዝበዝሐልና፣ ጸግኡ ስለ ዝበዝሐልና፣ ሃሌሉያ። ስለዚ ነዚ ጸጋ እዚ ክብሪ ክንህቦ ይግባእ እዩ። ተመስገን ጎይታ በልዎ። ተመስገን ጎይታ፣ ሃሌሉያ። ኣምላኽ ስለ ዝኾንካና ተመስገን። ኣቦ ስለ ዝኾንካና ተመስገን። ረዳኢ ስለ ዝኾንካና ተመስገን። ንነፍሲ ወከፍና እግዚኣብሔር፣ ሃሌሉያ፣ ከከም ዝርድኣና ጌርካ እግዚኣብሔር ትበጽሓና ስለ ዘለኻ ተመስገን። ሃሌሉያ። ንነፍሲ ወከፍና እውን ተበርትዕ ስለ ዘለኻ እግዚኣብሔር ተመስገን። ሃሌሉያ። ኣብዚ ክንህሉስ ኢሉ ቃል እግዚኣብሔር። ሃሌሉያ። በዓል ጴጥሮስ ከምኡ ኢሎሞ፣ ክንደይ ጥዑም እዩ ኢሎም። እግዚኣብሔር ይባረኽ። ኣብዚ ክንህሉ ጎይታ፣ ኣብቲ መንፈስካ ዝመላለሰሉ፣ ኣብቲ ቃልካ ዝመላለሰሉ፣ ኣብቲ እስኻ ዘለኻዮ ክንህሉ እግዚኣብሔር። ሃሌሉያ። እስኻ ኣብ ማእከልና ክትህሉ ካበይ ኮነልና ጎይታ። ስለዚ ነፍሰይ ተመስግነካ፣ ነፍሰይ ንእግዚኣብሔር ባረኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ። ሃሌሉያ። እግዚኣብሔር ይመስገን ኣሕዋተይ፣ ኣመስግኑ። ጎይታ ተመስገን በልዎ። ሃሌሉያ፣ ሃሌሉያ። መታን ኣብ ማእከልኩም ክነብር ኢልዎም። ሃሌሉያ። ኣነ ድማ ኣምላኽ ክኾነኩም እየ ኢሉ። እግዚኣብሔር ይመስገን። ኣምላኽ ስለ ዝኾነና፣ ካብ ግብፂ ኣውፂኡ፣ ሃሌሉያ፣ ኣቦ ስለ ዝኾነና፣ ኣብ ማእከልና መታን ክነብር፣ ሃሌሉያ። እግዚኣብሔር ኣቦ ተመስገን። ክብሪ ንኣኻ ይኹን። ክብሪ ንኣኻ ይኹን እግዚኣብሔር። ፍቕርኻ፣ ሃሌሉያ፣ ዓቢ እዩ፣ ተመስገን። መወዳድርቲ ዘይብሉ ፍቕርኻ፣ ሃሌሉያ። ኣብ ድኻምና እኳ ዘፍቀርካና ጎይታ ተመስገን። ስቐሎ እናበልና እኳ፣ ሃሌሉያ፣ ዘፍቀርካና ስለና እግዚኣብሔር፣ ስለቶም ዘይመረጹኻ እኳ እግዚኣብሔር፣ ሃሌሉያ፣ ሓደ ወድኻ ስለና ኣብ መስቀል፣ ሃሌሉያ፣ ጎይታ ተመስገን። ናይ ቀራንዮ ፍቕሪ እናሓሰብና ጎይታ ነመስግነካ ኣለና። ከመይ ዝበለ ፍቕሪ ኢኻ ኣፍቂርካና ጎይታ ተመስገን። ኣቦ ፍቕሪ፣ ኣቦ ምሕረት፣ ክብሪ ንኣኻ ይኹን። ክብሪ ንኣኻ ይኹን። ሃሌሉያ። ተመስገን። ሃሌሉያ። ተመስገን፣ ተመስገን፣ ተመስገን። ተመስገን እግዚኣብሔር፣ ኣምላኽ ስለ ዝኾንካና ተመስገን። ረዳኢ ስለ ዝኾንካና ጎይታ ሽምካ ይባረኽ። ሃሌሉያ። ኣቦ ተመስገን። ሃሌሉያ። ኦ የሱስ፣ ንዓይሲ ህይወተይ ክርስቶስ እዩ። ህይወት ስለ ዝኾንካና ኣቦ፣ ህይወት ስለ ዝኾንካና ተመስገን። ነፍስና ፈትያ ተመስግነካ ኣላ እግዚኣብሔር። ኣብ ማእከልና ኣብዚ ስለ ዘለኻ፣ ሃሌሉያ፣ ናብራና ስለ ዘጥዓምካዮ፣ ህይወትና ብሰላም ስለ ዝመላእካዮ፣ ብህድኣት ስለ ዝመላእካዮ፣ ኣቦ ክብሪ ንህበካ ኣሎና እግዚኣብሔር። ሃሌሉያ። ተመስገን። ሃሌሉያ። ተመስገን። ሃሌሉያ። ክብሪ ንኣኻ ይኹን። ክብሪ ንኣኻ ይኹን። ክብሪ ንኣኻ ይኹን። ኣምልኾ ስግደት ንኣኻ ይኹን እግዚኣብሔር። ዝመስለካ ዘየለ ኣልፋን ኦሜጋን፣ ሃሌሉያ። መወዳድርቲ ዘይብልካ ዝነበርካን ዘሎኻን፣ ሃሌሉያ። ኩሉ ድላይካ ክትገብር ከልካሊ ዘይብልካ፣ ዝዓግተካ ዘየለ፣ ሃሌሉያ። ኢየሱስ። ኣመስግንዎ፣ እግዚኣብሔር ይባረኽ። ሃሌሉያ። ሓሳብና ኣይሰረቕ። ሃሌሉያ። ሃሌሉያ። ኣመስግንዎ። ሃሌሉያ። ነዚኣ ድሰኣኑ ብዙሓት እዮም ኣሕዋተይ። ሃሌሉያ። ኦ ኢየሱስ፣ ኢየሱስ። ኢየሱስ፣ ኢየሱስ፣ ኢየሱስ። ስምካ ይባረኽ። ሃሌሉያ። ኣቦ ስለ ዝኾንካና ስምካ ይባረኽ። ዝመስለካ የለን፣ ሽምካ ይባረኽ። ሃሌሉያ። ጸጋ ሂብካና፣ ሽምካ ይባረኽ። ሃሌሉያ። ናባኻ ምጥማት ኮይንልና እግዚኣብሔር፣ ሽምካ ይባረኽ። ሃሌሉያ። ሃሌሉያ። ኣሕዋተይ፣ ክንደይ ዕድለኛታት ኢና ንሕና። እግዚኣብሔር፣ ሃሌሉያ። እግዚኣብሔር ዝኣምላኽና ክኸውን ክንደይ ዕድለኛታት ኢና። ሃሌሉያ። ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። በቀራንዮ መስቀል ላይ ስራዬን አንተ ሰርተሃል፣ ቀንበሬን አንተ ሰበርከው፣ ዕዳዬ ከኔ አስወገድከው። ቸር ነህ ለኔም ቸር ነህ፣ ቸር ነህ ጌታዬ ቸር ነህ፣ ቸር ነህ አምላኬ ቸር ነህ፣ ቸር ነህ ለኔም ቸር ነህ። በቀራንዮ መስቀል ላይ ዕዳዬ አንተ ከፍለሃል፣ ቀንበሬን አንተ ሰበርከው፣ ዕዳዬ ከኔ አስወገድከው። በቀራንዮ መስቀል ላይ ዕዳዬ ኢየሱስ፣ ቀንበሬን አንተ ሰበርከው፣ ዕዳዬ ከኔ አስወገድከው። ቸር ነህ፣ ለኔም ቸር ነህ፣ ቸር ነህ፣ ጌታዬ ቸር ነህ። እግዚኣብሔር ሰናይ እዩ። ሃሌሉያ። በደሙ አጥቦ አንጽቶ ዕዳዬን ኩሉ ሰርዞ። ሃሌሉያ። ብደሙ ሓጺቡ እግዚኣብሔር ሰብ ገይሩና። ሃሌሉያ። ሰው ያደረገኝ ግን ረድኤቴ፣ እኔም ላክብረው በግሌ። ሃሌሉያ። ሰብ ዝገበረና እግዚኣብሔር ካብ ሓጢኣት፣ ሃሌሉያ፣ ካብ ናይ ጥፍኣት ጎደና እግዚኣብሔር፣ ሃሌሉያ፣ ነፍሳትና ዝመለሰ እግዚኣብሔር ንኽብሩ፣ ሃሌሉያ፣ ንውዳሴ ክብሩ ካህናት ክንኮኖ ዝመረጸና እግዚኣብሔር፣ ሃሌሉያ፣ ሽሙ ይባረኽ። ካህናት ክንኮኖ ዝመረጸና፣ ካህናት ክንኮኖ ዝኣመነና እግዚኣብሔር፣ ሃሌሉያ፣ ጎይታ ኣሚኑና። ሃሌሉያ። ከምኡ በልዋ፣ ነፍሰይ እግዚኣብሔር እኳ እዩ ኣሚኑኪ በልዋ። ሃሌሉያ። ጎይታ እኳ እዩ ኣሚኑና ኣሕዋተይ፣ ካህናት ክንኮኖ። ሃሌሉያ። ካብ ናይ ጸልማት ጎደና ጸዊዑ እግዚኣብሔር ይባረኽ። ሃሌሉያ። ሰብ ገይሩና። ሃሌሉያ። ስለዚ ነዚ ምስጋና ይግብኦ። ስለዚ ነዚ፣ ሃሌሉያ፣ ውሬታ ምስጋና ይግብኦ። ሃሌሉያ። ጎይታ ነመስግነካ ኣለና። ኣቦ ክብሪ ንህበካ ኣለና። ኣቦ ስለ ዝኾንካና ተመስገን። ኣምላኽና ክትበሃል ብኣና ስለ ዘይሓፈርካ ጎይታ ተመስገን። ሃሌሉያ። ቃል እግዚኣብሔር ቶም ደንጊኹም ዝመጸኹም እንታይ ይብል? ኣምላኽ ኣባኻትኩም መታን ክነብር፣ ሃሌሉያ፣ ኣባኻትኩም መታን ክነብር እየ ካብ ግብፂ ዘውፃኹም ይብል። እግዚኣብሔር ይባረኽ። ኣምላኽ መታን ክኾነና ካብ ዓለም ካብ ጥፍኣት፣ ሃሌሉያ፣ ኣቦ መታን ክኾነና፣ ረዳኢ መራሒ መታን ክኾነና። ሃሌሉያ። ስለዚ ኣሕዋተይ ካብ ሰሎሞን ዝዓቢ ኣሎ ማእከልና። እቲ እናዘረ ጽቡቕ ዝገበረ የሱስ ኣሎ፣ ኣይደኸመን። ሃሌሉያ። እሱ ስለ ዘሎ ምስጋና ይግብኦ እዩ። እሱ ስለ ዘሎ፣ ሃሌሉያ፣ ክብሪ ንዓኻ ይኹን። ኣቦ ነመስግነካ ኣለና። ኣቦ ስለ ዝኾንካና ጥራይ ተመስገን። ረዳኢ ስለ ዝኾንካና ተመስገን። ኣብ ማእከልና ክትነብር ስለ ዝፈተኻ ተመስገን። ሃሌሉያ። እስኪ እቲ ቃል ከንብቦ እየ። እግዚኣብሔር ይመስገን። I don't know ኣብ ልበይ። ሃሌሉያ። ኦ ኢየሱስ። ኣብ ዘለዋውያን ምዕራፍ 26 ከምዚ ይብል፣ እግዚኣብሔር ይመስገን። ሃሌሉያ። መታን ብሽም የሱስ ከንብቦ እየ። መታን ባሮቶም ከይትኾኑ ካብ ምድሪ ግብፂ ዘውፃእኩኹም ኣነ እግዚኣብሔር ኣምላኽኩም እየ። ሃሌሉያ፣ ሃሌሉያ፣ እግዚኣብሔር ይባረኽ። ኣብ ፍቕዲ 11 ድማ ልዕሊ ኢሉ እንታይ ይብል? ማሕደረይ ድማ ኣብ ማእከልኩም ክገብር እየ፣ ነፍሰይ ከኣ ኣይትፍንፍነኩምን ይብል። ስለ ዘይፈንፈነና፣ ስለ ዘይሓደገና እግዚኣብሔር ሽሙ ይባረኽ። ኣብ ማእከልኩም መታን ክነብር፣ ማሕደረይ ኣባኹም መታን ክገብር ኢሉ። እግዚኣብሔር ይመስገን። እቲ ካብ ግብፂ ዘውፅአና፣ እቲ ካብ ጸልማት ዘውፅአና፣ ናብ መንግስቱ ፍቕሪ ወዱ ዘእተወና እግዚኣብሔር ሽሙ ይባረኽ። ሽሙ ይባረኽ። ሃሌሉያ። በዚ ረፍዲ እዚ እግዚኣብሔር ኣቦ ሽምካ ንባርኾ ኣለና። ኣብ ማእከልና ክትነብር ስለ ዝፈተኻ፣ ኣብ ማእከልና ክትከውን ስለ ዝፈተኻ ጎይታ ተመስገን። ኣቦ ልዕሊ ኩሉ ስለ ዝኣመንካና ተመስገን። ካህናት ስለ ዝገበርካና ጎይታ ክብሪ ንህበካ ኣለና። ሃሌሉያ። እግዚኣብሔር ይመስገን። እግዚኣብሔር ይባረኽ። እቶም ደንጊኹም ዝመጸኹም እግዚኣብሔር ይባርኽኩም። ኳዕ ብሰላም ናብ ቤት እግዚኣብሔር መጻእኩም። ኣምላኽ ይመስገን። ምስ ኣንጻር ግዜና ሕጂ ድማ ከምዚ ክንጸሊ ኢና። ኣምላኽ ይመስገን። ሃሌሉያ፣ ሃሌሉያ። እግዚኣብሔር ሓደ ቃል ከንብብ እየ እሞ ብኡ ድማ ኩላትና ሓቢርና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ሓሳብና ከይተሰረቐ ኣሕዋተይ፣ ኣእምሮና ኩሉ መንፈስና ኣቃኒና እግዚኣብሔር ይባረኽ። ንጸሊ። እግዚኣብሔር ይመስገን። ቃል እግዚኣብሔር ከምዚ ይብል፣ ወኣምላኽ ንስኻ ኢኻ ኣምላኸይ፣ ኣንጊሄ እደልየካ ኣለኹ፣ ነፍሰይ ንኣኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይና ይናፍቐካ ኣለኹ። ከምኡ እውን ንስልጣንካን ንኽብርኻን ምእንቲ ክርኢ ናብ መቕደስካ እማዕዱ ኣለኹ። ሃሌሉያ። ሎሚ ክብሪ ኣምላኽ ኣብ ማእከልና ይገለጽ ኣሕዋተይ። ክንድቲ መጠን ዝደለናዮ እግዚኣብሔር ይርከበልና። ስለዚ ከምኡ ክንጽሊ ኢና። እግዚኣብሔር ይባረኽ። ኣብ ደረቕን ጽሙእን ቦታ ኮይነ ጎይታ ነፍሰይ ንኣኻ ትጸምእ ኣላ። ሎሚ ተራኸበኒ። እግዚኣብሔር ኣቦ ብመዛሙር ተራኸበኒ። እግዚኣብሔር ክዝመር ከሎ ከም ተራ መዝሙር ዘሚረ ኣይወጽእን እየ። ዝተርፍ ኣብ ውሽጠይ ተሪፉ ዝልውጥ ነገር ክህሉ መታን ሎሚ መንፈስካ እግዚኣብሔር ይተንክፈኒ በልዎ። ሃሌሉያ። እንታይ ኢሉ? ከምኡ እውን ስልጣንካን ክብርኻን ምእንቲ ክርኢስ ናብ መቕደስካ ኤማዕዱ ኣለኹ ኢሉ። እግዚኣብሔር ይባረኽ። ሃሌሉያ። ሃሌሉያ። ጎይታ ንጽሊ ኣለና። ኩለን መዓልታትና ባህ ክብለና መታን ክንሕጎስ፣ ባህ ክብለና መታን ክንብርትዕ፣ ባህ ክብለና እግዚኣብሔር መታን ክንነቅሕ፣ ኣንጊህና እግዚኣብሔር ንጸጋኻ ንደልዮ ኣለና። ኣንጊህና እግዚኣብሔር ንመንፈስካ ንደልዮ ኣለና። ኣቦ ብመንፈስካ ሎሚ ንህዝብኻ ክትበጽሕ ንጽሊ ኣለና። ኣቦ ንዓይን እግዚኣብሔር ነዚ ጉባኤን ንቤተይን ንቤቶምን እግዚኣብሔር ኩሎም ብላይቭ ድከታተሉ ዘለዉ እግዚኣብሔር ኣብ በቤቶም ጎይታ ብመንፈስካ እግዚኣብሔር ክትንክፎም ንጽሊ ኣለና። ሎሚ ረፍዲ እግዚኣብሔር እዚ ንደሊ ኣለና። እዚ ንናፍቕ ኣለና። ክብርኻን ስልጣንካን ክንርኢ እግዚኣብሔር ይመስገን። ኣብ ማእከልና እግዚኣብሔር ክብርኻ ክግለጽ ወኣምላኽ። ሃሌሉያ። ኣሕዋቴ ድለዩ ክትረኽቡ ኢኹም እዩ ዝብል ቃሉ። ዝጸምአ እንተለዎ ድማ ይብል ይምጻእ ብኸምኡ ይስተ እዩ ዝብል። እግዚኣብሔር ይባረኽ። ሃሌሉያ። ዝጸምአ ጥራይ እዩ ዝሰቲ ኣሕዋተይ። ሃሌሉያ። ሃረር በልዎ እዚ መንፈስ። እቲ መንፈስ ከይመጸ ድማ ወላ ሓንቲ ዝኸውን ነገር የለን ኣሕዋተይ። Just it's drama። መንፈስ ቅዱስ ግን ክመላለስ ኣብ ማእከልና፣ ኣብ ህይወትና ክመላለስ፣ ኣብ ማእከልና ክመላለስ። ሃሌሉያ። እቲ ዝልውጥ፣ ሃሌሉያ። እንታይ ኢሉ ቃል እግዚኣብሔር? እቲ መንፈስ ምስ መጸ ግና ይብል ክትልወጥ፣ ክትቅየር ኢኻ፣ ሓድሽ ሰብ ድማ ክትከውን ኢኻ። እቲ ሓድሽ ዝገብር ናይ እግዚኣብሔር መንፈስ፣ እቲ ዘበርትዕ፣ እቲ ካብ ድኻም ዘበርትዕ፣ እቲ ካብ ድቃስ ዘበራብር ናይ እግዚኣብሔር መንፈስ። ሃሌሉያ። እቲ ካብ ትርኪ ምርኪ ኣልዩ የዒንትኻ ናይ እግዚኣብሔር፣ ሃሌሉያ፣ ክብሪ ክመላለስ ዘርኢ መንፈስ። ሃሌሉያ። ጎይታ እዚ ንደልዮ ኣለና። ጎይታ እዚ ንናፍቕ ኣለና። ክብርኻን ስልጣንካን እግዚኣብሔር ክንርኢ ናብ መቕደስካ ነማዕዱ ኣለና። ወኣምላኽ ኣብ ማእከልና ተገለጽ ጎይታ፣ ብኽብሪ ተገለጽ። ሃሌሉያ። ብግርማ ተገለጽ ጎይታ። ኣብ መዛሙራትና ብኽብሪ ተገለጽ ጎይታ። ኣቦ ብሽም የሱስ ኣብ ቃል ተገለጽ ጎይታ። እግዚኣብሔር ኣምላኸ ቃልካ ይፈጥር እዩ። ናይ ምፍጣር ሓይሊ ኣለዎ ቃልካ። እግዚኣብሔር ካብ ኣፍካ ዝወፀ ቃል ኩሉ ናይ ምፍጣር ሓይሊ ኣለዎ። ስለዚ እዚ ቃል እዚ ሃረር ንብሎ ኣለና። ነፍሲ ወከፍ እግዚኣብሔር ኣምላኸ ቤት፣ ነፍሲ ወከፍ እግዚኣብሔር ቅዱስ እግዚኣብሔር ኣባ ንጽሊ ኣለና። ውሽጥና ዝቕድስ ቃልካ፣ ንውሽጥና ዘበርትዕ መንፈስካ ሎሚ ኣብ ማእከልና እግዚኣብሔር ክመላለስ። ሃሌሉያ። ንጽሊ ኣለና። ኣቦ ንጽሊ ኣለና። ሓደ ነገር ንፈልጥ፣ ኣብቲ ሓጢኣት ዘለዎ፣ ኣብቲ ስኻ ዘይትኸብረሉ፣ ኣብቲ ስኻ ትጸልኦ፣ ስኻ ትፍንፍኖ ነገር መንፈስ ካብኡ ከም ዘይወርድ ንፈልጥ ኢና። ኣቦ መታን ክፈርሁኻ ግን ምሕረት ኣዳለኻ። እግዚኣብሔር ምሕረት ንልምን ኣለና። ኣነን ዝጉባኤን ምሕረት ንልምን ኣለና። ኣባ ስለ ቤተይን ስለ ቤቶምን ስለዛ ማሕበር እግዚኣብሔር ኣምላኸ ስለ ኩሎም ቅዱሳን ንጽሊ ኣለና። ወኣምላኽ ምሕረት ክትገብር ኣብ ህዝብኻ። ኣቦ በደልና ሓጢኣትና ብፍላጥ ይኹን ብዘይፍላጥ እግዚኣብሔር ዝኣበስናዮ፣ ዝኾረናዮ፣ ዘቐየምናዮ፣ ዝተቐየምናዮ እግዚኣብሔር ኣቦ ምሕረት ክትገብር ንጽሊ ኣለና። ኣቦ ብዘይ ምኽልካል መታን መንፈስካ ክመላለስ፣ ኣቦ ብዘይ ምኽልካል መታን እግዚኣብሔር ክብርኻ ኣብዚ ቤት ክመላለስ፣ ኣቦ ብሽም የሱስ ክርስቶስ ንጽሊ ኣለና። ምሕረት ክትገብር፣ ንዓይ ንህዝብኻን ምሕረት ክትገብር፣ ንዓይ ንባሮትካን እግዚኣብሔር ምሕረት ክትገብር ንጽሊ ኣለና። መን እሞ ክቐውም ጎይታ? ንስኻ ኣበሳ ተተጻባጸብካስ መን እዩ ቅድሜኻ ደው ክብል ጎይታ? ሃሌሉያ። ኣቦ፣ ሕጂ ግን ንእመን ኣሎና ሓጢኣትና፣ ዘይምእዛዝና ንእመን ኣሎና እግዚኣብሔር፣ ዘይምንቃሕና ንእመን ኣሎና እግዚኣብሔር። ኣቦ፣ ንዓይን ነዚ ጉባኤን ብምሕረት ክትትንክፍ ግን ንጽሊ። ብምሕረት ኣእዳውካ ክትድስሰና ንጽሊ። ሃሌሉያ። ጎይታ፣ መንፈስካ ግን ኣይከልከል ኣብ ማእከልና። እቲ ዘጥዒ፣ እቲ ደው ዘብል፣ እንደገና፣ ሃሌሉያ፣ እንደገና ንምግልጋል ሓይሊ ዝህብ መንፈስካ ግን ኣብ ማእከልና ይመላለስ። እንደገና፣ ሃሌሉያ፣ ደው ዘብለና መንፈስካ ግን ኣብ ማእከልና ይመላለስ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ ጸግብ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ለን መዓልታትና ክንሕጎስ ኣጽግበኒ በልዎ። ሃሌሉያ። ዝጠመየ ይጸግብ እዩ ኣሕዋተይ። ሃሌሉያ። ዝጸመአ ድማ ምስ ሰተየ ይረዊ እዩ። እግዚኣብሔር ይባረኽ። ስለዚ ኩለን መዓልታተይ ክሕጎስ፣ ዘጉህ እኳ ኣብ ዙርያይ ክኸበኒ ከሎ ብኣኻ ግን ክሕጎስ፣ ጸጋ ሕጂ ኣጽግበኒ በልዎ። ዝደለየ ይረክብ እዩ ኣሕዋተይ። ሃሌሉያ። ንጸግብ ብስብሒ ቤትካ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ብጸጋኻ ኣጽግበኒ በልዎ። ሃሌሉያ፣ ሃሌሉያ። ኣልዒለ ናብ መቕደስካ ኣእዳወይ ምስናይ ልበይ፣ ኣልዒለ ናብ መቕደስካ ረድህዎ እድህየካ ኣለኹ ናፊቐ ንኽብርኻ የድህየካ ኣለኹ። ኣታ ሰብ እኳ ጸዊዕካዮ ኣቤት ዝብል። ሃሌሉያ። ኣድህይዎ። የድህየካ ኣለኹ ናፊቐ ንኽብርኻ፣ የድህየካ ኣለኹ ናፊቐ ንመንፈስካ፣ ናፍቐካ ኣለኹ። ሃሌሉያ። የድህየካ ኣለኹ ናፊቐ ነቲ ህያው ቃልካ በልዎ። ሃሌሉያ። የድህየካ ኣለኹ። ነቲ ዝልውጥ ቃልካ ደልየ የድህየካ ኣለኹ። ነድህየካ ኣለና እግዚኣብሔር። ኣቦ ዝደኸመ እንተሎ መታን ክብርትዕ እግዚኣብሔር፣ ዝጓሃየ እንተሎ መታን ክጸናናዕ እግዚኣብሔር፣ ዝሓመመ እንተሎ መታን ክፍወስ እግዚኣብሔር። ኣቦ ነድህየካ ኣለና። ናፊቕና ፈውስኻ እግዚኣብሔር፣ ናፊቕና እታ ህያው ኢድካ፣ ናፊቕና እቲ ህያው መንፈስካ፣ ናፊቕና እግዚኣብሔር። ሃሌሉያ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ሃሌሉያ። ኣንጊህና እዚ ንናፍቕ ኣለና ጎይታ። ኣብ ዘመንና እግዚኣብሔር ደንበብናዮ እግዚኣብሔር ከም ንባብ ኮይኑ ጥራይ ዝተርፍ ደይኮነ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይባረኽ። በዚ መዝሙር እዚ መሊስና ከነምልኽ፣ መሊስና ክንልምኖ ኢና ንጎይታ። ሓደ ቃል ከንብብ እየ። እግዚኣብሔር ይባረኽ። ጎይታ ንናትናኤል ከምዚ ኢልዎ። ሃሌሉያ። ካብ ፍቕዲ 50 ከንብባ እየ። እግዚኣብሔር ይባረኽ። የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር፣ ሃሌሉያ፣ ካብዚ ዝዓቢ ነገር ክትርኢ ኢኻ ኢልዎ። ካብዚ ዝዓቢ ነገር ክትርኢ ኢኻ። ኣሕዋተይ፣ ሎሚ በቲ ዝበሃለና ከምዚ ክትከውን ኢኻ ዘይኮነ፣ ካብዚ ዝዓቢ ነገር ክትርኢ ኢኻ ኢልዎ። እንታይ ኢልዎ ብድሕሪኡ? ሃሌሉያ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ኣብ ልዕሊ ወዲ ሰብ ክድይቡን ክወርዱን ከም እትርኢ ብሓቂ ብሓቂ እብለካ ኣለኹ ኢሉ። ሎሚ ከምኡ ይኹነልና። ሰማያትና ይከፈት። ሃሌሉያ። እዚ ሰማያት እዚ ይከፈት። ሃሌሉያ። ካብዚ ዝዓቢ ክትርኢ ኢኻ ኢልዎ። ካብዚ ዝዓቢ፣ ሃሌሉያ። ካብዚ ዝዓቢ፣ ካብዚ ዘለኽዎ ዝዓቢ፣ ሃሌሉያ። ጎይታ ኣለዎ። ሃሌሉያ። ኣለዎ ጸጋ ኣሕዋተይ። ንኹላትና ዝኣክል ተረፍ ከማን ኣለዎ። እግዚኣብሔር ይባረኽ። ስለዚ የድህየካ ኣለኹ። የዒንተይ ክኽፈት፣ ሰማያተይ ተኸፊቱ ክርኢ። ሃሌሉያ። ሰማያተይ ተኸፊቱ። እንታይ ድልዎ? ካብዚ ዝዓቢ ክትርኢ ኢኻ። ሃሌሉያ። ጎይታ ህይወትና ሎሚ ኣይደረት። ሃሌሉያ። ኣብ ዙርያና ብዘሎ ነገር ኣይትዕገብ ነፍሰይ። ካብዚ ዝዓቢ እግዚኣብሔር ይኽእል ድዩ ኣሕዋተይ? ይኽእል እዩ። ሃሌሉያ። ሰማያት ተኸፊቱ ኢልዎ። ሰማያት ተኸፊቱ ወዲ ሰብ፣ ሃሌሉያ፣ ክወርድ ክኸይድ ክትሪኦ ኢኻ ኢሉ። እግዚኣብሔር ይባረኽ። ሰማያትና ተኸፊቱ፣ ሃሌሉያ፣ ካብዚ ዝዓቢ እግዚኣብሔር ኣቦ ክንርኢ። የዒንቲ ነፍሲ ወከፍና ሎሚ ክትትንክፍ ጎይታ ነድህየካ ኣሎና። ሎሚ ብመንፈስካ እግዚኣብሔር መንፈሳዊ የዒንቲ ናይ ነፍሲ ወከፍና ክኽፈት። ሃሌሉያ። ኣቦ በቲ ዘለና ነገር ከይንዓግብ። ምዝማር ጥራይ፣ ብኡ ጥራይ ኣገልጊለ ከይዓግብ እግዚኣብሔር። ሰባኻይ ሰቢኹ ብኡ ከይዓግብ እግዚኣብሔር። ካብኡ ንንዮ ክኽየድ ይከኣል እዩ። ሃሌሉያ። ክንከይድ ሰማያትና ክኽፈት ጎይታ። ኣቦ ልቢ ነፍሲ ወከፍ ከተተንስእ። ሎሚ ግን መንፈስካ ነድህዮ ኣለና። ንመንፈስካ ንናፍቆ ኣለና። ንኽብርኻ፣ ነቲ በቃ መንነት ዘረስዕ ክብርኻ። ሃሌሉያ። ኣሕዋተይ፣ በዓል ጴጥሮስ እኮ ከምኡ እዮም ገይሮም። ካልእ እኮ ኣይኮነን። ሰማያት ተኸፊቱ። ሃሌሉያ። ኣንነቶም ኣረሲዕዎም። እቲ ክብሪ ኣምላኽ፣ እቲ መንፈስ ምስ መጸ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ ኢሎሞ ንነፍሶም ረሲዖማ። ሃሌሉያ። ይከኣል እዩ ኣሕዋተይ። ሕጂ እውን ገዛእ ርእስና ከረስዐና ዝኽእል መንፈስ ህያው እዩ። ሃሌሉያ። የድህየካ ኣለኹ ናፊቐ ንኽብርኻ፣ የድህየካ ኣለኹ ናፊቐ ንኽብርኻ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። ናፊቐ ነቲ ቃልካ የድህየካ ኣለኹ። ናፊቐ ተነእዳውካ የሱስ። ተን ዝድህስሳ የእዳውካ ጎይታ ንናፍቐን ኣለና። ኣቦ ብሽም የሱስ ክርስቶስ ንጽሊ ኣለና። ኣቦ ብሽም የሱስ ክርስቶስ ንጽሊ ኣለና። ንስኻ ነቶም ዝጽውዑኻ ትርከበሎም ኢኻ። ነቶም ዝደልዩኻ፣ ሃሌሉያ፣ ትርከብ ኣምላኽ ኢኻ። ስለዚ ስፈሊጥና ንደልየካ ኣሎና። ኣብ ማእከልና እግዚኣብሔር፣ ሃሌሉያ፣ ከተበርትዓና፣ ሰማያትና ክኽፈት፣ ሃሌሉያ፣ ካብዚ ዝዓቢ ምርኣይ ክኾነልና እግዚኣብሔር፣ ካብቲ ዘለናዮ ዝዓቢ እግዚኣብሔር፣ ካብቲ ንሕና ኣብዚ ንብሎ ዘለና ነገር ካብኡ ሕልፍ ክንብል እግዚኣብሔር። ካብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓግበሉ፣ ውሽጠይ ከተረስርስ ዘልመድካኒ ናፊቐ እነኹ ኣብ እግርኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ዘልመድካኒ ናፊቐ እነኹ ኣብ እግርኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ሃሌሉያ፣ ሃሌሉያ። ኣጥልሎ ጎይታ፣ ሃሌሉያ። ንልባትና ኣጥልሎ ጎይታ ብስብሒ ቤትካ። ብጸጋኻ ኣጽግበና እግዚኣብሔር። ኣንጊህና እግዚኣብሔር ናብ መቕደስካ ንስልጣንካን ንሓይልኻን ንደልዮ ኣለና እግዚኣብሔር። ኣቦ ንመንፈስካ ነቲ ህያው ዝገብር፣ ሃሌሉያ። እዘን ኣነ ዝነግረኩም ቃላት ህይወት እየን፣ መንፈስካ እየን ዝበልካ እግዚኣብሔር፣ ብመንፈስ መታን እግዚኣብሔር ብእምነት ኣብ ውሽጥና መታን ክሓብር እግዚኣብሔር፣ እዚ መንፈስ እዚ፣ ሃሌሉያ፣ ሃሌሉያ፣ ጎይታ ንጽሊ ኣለና። ኣሕዋተይ፣ ሃሌሉያ፣ ሃሌሉያ። እምነት እኳ ኣብ ውሽጥና ክብርትዕ ዝገብሮ እዚ ህያው ቃልን መንፈስን እዩ። ሃሌሉያ። ከምኡ ደይኮነን ኢሉ እምነት ካብ ምስማዕ እዩ፣ ምስማዕ ድማ ካብ ቃል ክርስቶስ ይብል። ስለዚ ጎይታ ንጽሊ ኣለና። ሃሌሉያ። እምነትና መታን ክዓቢ እግዚኣብሔር ቃልካ ብህይወትና 30፣ 100፣ 60 ክፈሪ እግዚኣብሔር ኣቦ ሎሚ መንፈስካ ነድህዮ ኣለና። ኣብ ማእከልና ብዘይ ምኽልካል ይመላለስ። ሃሌሉያ። ኦ ኢየሱስ፣ ቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ሃሌሉያ። ስለ ዘየሕፈረና እግዚኣብሔር ሽሙ ይባረኽ። ጸዊዕናዮ ስለ ዝመለሰልና ሽሙ ይባረኽ። ኣብዚ ኣብ ማእከልና ስለ ዘሎ ሽሙ ይባረኽ። ሃሌሉያ። እናመሰግንሃለን። ተመስገን። ሃሌሉያ። ተመስገን፣ ተመስገን። ኣቦ ነመስግነካ ኣሎና። ሃሌሉያ። ኣቦ ክብሪ ንህበካ ኣሎና። ሃሌሉያ። ተመስገን። ሃሌሉያ። ካብቲ ዒላታት ማይ ህይወት፣ ሃሌሉያ። ንስኻ ዶ ካብ ኣቦና ያዕቆብ ትዓቢ ኢኻ ኢላቶ። መን ምዃነይ እንተ ትፈልጢ ኢልዋ። ሃሌሉያ። ንስኺ ንዓይ ምለመንክኒ ኢልዋ። ኣነ ድማ ኢሉ። ሃሌሉያ። ዘይውዳእ ፈልፋሊ ማይ ኩሉ ግዜ ምሃብኩኺ። ኣይምጸማእክን። እቲ ኣነ ዝህበኪ ማይሲ ካብኡ ተሰቲኽስ ኣይትጸምእን ኢኺ ኢልዋ። ሃሌሉያ። ሃሌሉያ። ካብኡ ሰቲና ስለ ዘይንጸምእ ጎይታ ሽሙ ይባረኽ። ሃሌሉያ። ካብ ዒላታት ማይ ህይወት ብደስታ ስለ ዝቐድሓልና፣ ስለ ዘጥለለና፣ ስለ ዘጽገበና እግዚኣብሔር ሽሙ ይባረኽ። ሃሌሉያ። ካብ ዒላታት ማይ ህይወት፣ ሃሌሉያ። ኣቦ ክብሪ ንዓኻ ይኹን። ክብሪ ንዓኻ ይኹን እግዚኣብሔር። ኣቦ ክብሪ ንዓኻ ይኹን። ኣምልኾ ስግደት ንዓኻ ይኹን። ኩሉ ተኣዛዝነት ንዓኻ ይኹን። ኣቦ ንጽሊ ድማ ኣሎና ብሽም የሱስ ክርስቶስ ሕያው ስም። ንዲያብሎስ ተጻረርዎ፣ እሱ ድማ ካባኻትኩም ክሃድም እዩ፣ ጽሑፍ እዩ። ወዲ ኣምላኽ ዝተገልጸ ድማ እንታይ እዩ? ግብሪ ዲያብሎስ ከፍርስ እዩ። ግብሪ ዲያብሎስ ዘበለ ኩሉ ብሽም የሱስ ክርስቶስ ነፍርሶ ኣለና። ብስም የሱስ ናብ ቅዱሳን፣ ናብዛ ማሕበር ዘወጣወጣ የእዳው ኩለን በኢየሱስ ክርስቶስ ስም ይሰበራ። ናብ ቅዱሳን ዝውርወር ዘበለ ቀስቲ ብስም የሱስ ይሰበር። ንምስንኻል፣ ንምድካም፣ ንምድቃስ፣ ንድሕሪት ንምጉታት በኢየሱስ ክርስቶስ ሕያው ስም ዝውርወር ዘበለ ኩሉ ኣግማዳት ናይ ሲኦል ንበታትኾ ኣለና። ይበተኽ በኢየሱስ ስም። ዘደቅሰና ዓዚም ዓዛማይ መንፈስ በኢየሱስ ክርስቶስ ስም ንሰባብሮ ኣለና። ብሓይሊ ስምካ ይሰበር። ኣቦ ብሽም የሱስ ክርስቶስ ሰማያት ናይዚ ቤት ግን ይተሓደስ። ሰማያት ናይዚ ቤት፣ ሰማያት ናይ ነፍሲ ወከፍ ቤት ግን ብስም የሱስ ይከፈት። ብስም የሱስ ክርስቶስ ይጽረ። ብመንፈስካ ሰማያት ይጽረ። ብስም የሱስ ሰማያት ይከፈት። ኣቦ ካብዚ ዝዓቢ መታን ክንርኢ ሰማያትና ይከፈት። ብስም የሱስ ክርስቶስ። ኣቦ ንጽሊ ኣለና። ንቤትና ክወቅዕ ዝመጽእ መንፈስ፣ ብዝተፈላለየ ከጉህየና፣ ብዝተፈላለየ ከጉረምርመና ዝመጸ፣ ብጥዕና ይኹን፣ ብስራሕ ይኹን፣ ብውሉድና ይኹን፣ ብዝተፈላለየ ብቤተሰብ ዝመጸ ይኹን፣ ብስም የሱስ ክርስቶስ ንገንሖ ኣለና። ኣቦ ብስም የሱስ ክርስቶስ ንገንሖ ኣለና። ብስም የሱስ ክርስቶስ ንገንሖ ኣለና። ኣቦ ንጽሊ ኣለና ስለ መንእሰያት። ብሽም የሱስ ናብኦም ዝውርወር ዘበለ ፍላጻ፣ ብስም የሱስ ሲስተም ናይዚ ምድሪ፣ ኣምላኸየ በኢየሱስ ስም ኣብቲ ንሕና ዘይንርእዮ እስኻ ትርእዮ። ኣቦ ብሽም የሱስ ክርስቶስ ንጽሊ ኣለና። ኩሉ ኣግማዳት ሲኦል ካብ ዙርያኦም ይበተኽ። ብስም የሱስ ክርስቶስ ይበተኽ። ኣቦ ካብ ሕሱማት መሓዙት፣ ካብ ሕሱማት መምሃራን፣ ኣባየ ብስም የሱስ ካብ ናይ ጸልማት ኣሰራርሓን ኣከያይዳን ዝመላለሱ የዕሩኽ ብስም የሱስ ክትባልሆም ንጽሊ ኣለና። ስለ ኩሎም እግዚኣብሔር መንእሰያትና ንጽሊ ኣለና። ስለ ደቅና፣ ስለ ህፃናት ንጽሊ ኣለና። ኣቦ ኣብ ዝኸድዎ ዘበለ ኩሉ ብመንፈስካ ንስኻ እግዚኣብሔር ክትረድኦም። እንሆ መንፈስ፣ እንሆ ብመንፈስካ ከተጽልሎም እግዚኣብሔር በኢየሱስ ስም ንጽሊ ኣለና። ኣባ እጽሊ ኣለኹ ብስም የሱስ። እንሆ ነፍሲ ናይ ነፍሲ ወከፍ እግዚኣብሔር ቅዱሳን ከምቲ ባርያኻ ዝበለቶ እግዚኣብሔር ኣምላኸ ኣብ ከረጺት ህያዋን ትጠቕለል ከም ዝበለቶ ነፍስና ኣብ ከረጺት ህያዋን ትጠቕለል። ክፉእ ኣይተንክፈና ጎይታ፣ ካብ ኩሉ ፈተና ኣውፅአና ጎይታ፣ ኣድሕነና ጎይታ፣ ርድኣና እግዚኣብሔር። ብመገዲ ጽድቂ ክንመላለስ ግን እግዚኣብሔር ደግፈና። ኣቦ ብሓይልን ብክእለትን ኣይኮነን፣ ኣብ መንፈስካ ግን ንውከል ኣለና። ደቅና ንዓኻ ነማዕቁብ ኣለና። መንእሰያትና ንዓኻ ነማዕቁብ ኣለና። ሃሌሉያ። እስኪ እግዚኣብሔር ይባረኽ። ኣብኣ ከለና ድማ ከምቲ ኩሉ ግዜ እንገብሮ ስለ ምድርና ድማ ክንጽሊ ኢና። ስለ ኤርትራ፣ ስለ ደቂ ጓል ህዝብና ክንጽሊ ኢና። ኣምላኽ ይባረኽ። ሃሌሉያ። ጎይታ ወጋሕታ ክገብር ኣብ ህዝብና፣ እግዚኣብሔር ንምድርና ክበጽሕ፣ ብኩሉ ነገር ንምድርና ክትንክፍ፣ ንህዝብና ክትንክፍ፣ ካብ ጓይላን ካብ ከበሮን ካብ ዲምዲም ከውፅኦ። ሃሌሉያ። ነፍሲ ወከፍ ሰብ ንማህለል ድብል ኣብ ልቡ መታን ክኣቱ። ኣቱም ሰባት ንማህለል፣ ንማህለል ዝብል ህዝቢ ክትስእ እግዚኣብሔር ኣቦ ንጽሊ ኣለና። ህዝብኻ ብምምህላል ክትስእ፣ ናባኻ ገጹ ክመልስ እግዚኣብሔር ንጽሊ ኣለና። ኣቦ ሓደ ነገር ንፈልጥ፣ እስኻ ኣብ ሆይ ሆይታ ኣየለኻን እግዚኣብሔር፣ ኣብ ጣቕዒትን ከበሮን የለኻን እግዚኣብሔር ንስኻ። ኣቦ ህዝብና ግን ገጹ ክመልስ ናባኻ ንጸሊ ኣለና። እቲ ምድሪ መታን ክፍወስ እግዚኣብሔር ኣቦ ገጹ ናባኻ ክምለስ ግን ንጽሊ ኣለና። ኣቦ ክምህለል፣ ናይ ምምህለል፣ ናይ ምምህላል መንፈስ እግዚኣብሔር ኣብ ልቡ ክኣቱ ግን ንጽሊ ኣለና። ኣቦ ስለ ምድርና እግዚኣብሔር፣ ስለቶም ኩሎም ናይ እምነት እግዚኣብሔር ኣብ እስር ቤት ዘለዉ እግዚኣብሔር ከም መተኣስርቶም ኮይንና እግዚኣብሔር ንዝክሮም ኣለና። ጸጋ ከተብዝሓሎም እግዚኣብሔር ኣብ ዘለዎ ክብርኻ ከተርእዮም፣ ይዒንቶም ክኽፈታ እግዚኣብሔር ኣምላኸ ብስጋ ይኹን ብመንፈስ ከተበርትዖም እግዚኣብሔር መለኮታዊ ጥዕና ክትቦም ኣቦ ንጽሊ ድማ ኣለና። ስለቶም ብዝተፈላለየ ምኽንያት ኣብ ሸላታት ኣብ ቤት ማእሰርቲ ዘለዉ እግዚኣብሔር ምኽንያት ንምድሓን ክኸውን ትእስሮም ንጽሊ ኣለና። ናባኻ ክቐርቡ ናባኻ ክድሕኑ ብስም የሱስ ንጽሊ ኣለና። እግዚኣብሔር ኣምላኸ ስለቶም ኣብታ ምድሪ ዘለዉ ቅዱሳን፣ ስለ ኩሎም ኣብታ ምድሪ ዘለዉ ኣገልገልቲ እግዚኣብሔር ንጽሊ ኣለና። ጸጋ ክትቦም እግዚኣብሔር ኣቦ ትፈልጥ ኣሎና ክንዲ ምንታይ ከቢድ ምዃኑ እግዚኣብሔር። ንሕና እኳ ብኸፊል ጥዒምናዮ ኢና እግዚኣብሔር። እናተሓባእካ ከተምልኽ መጹኒ ከምዚ እንዳበልካ ክትከይድ፣ ነገር ግን እግዚኣብሔር ውሽጦም ትብዓት ክመልእ እግዚኣብሔር ንጽሊ ኣለና። ከምቲ ሃዋርያት ምስ ተኣከቡ መንፈስካ መሊእካ እግዚኣብሔር ብትብዓት ዝወፅዎ ዝነበሩ፣ ከምኡ ድማ ሎሚ ንጽሊ ኣለና። ስለታቶም ብትብዓት ክኣትዉ ክወፁ ንጽሊ ኣለና። እግዚኣብሔር ብትብዓት ነቲ ቃል ክዛረቡ ክነግሩ መታን እግዚኣብሔር መንፈስካ ክትመልኦም ንጽሊ ኣለና። ኣቦ ደጊምና ምድርና ንኣኻ ኣሕሊፍና ንህበካ ኣለና። እግዚኣብሔር ስለ ኩሉ እቲ ቀርኒ ኣፍሪቃ ንጽሊ ኣለና። ስለ ሱዳን ንጽሊ ኣለና። እግዚኣብሔር ህድኣት ክኸውን፣ ህድኣት ክኸውን ኣብታ ምድሪ እግዚኣብሔር ኣቦ ንጽሊ ኣለና። ኣቦ ብሽም የሱስ ክርስቶስ ወሓጢ ገበል፣ ደም ምፍሳስ ድፈቱ ክፉእ ገበል ግን ብስም የሱስ ይቆረጽ ንብል ኣለና። ስለ ኢትዮጵያ ንጽሊ፣ ስለ ጅቡቲ፣ ስለ ሶማል እግዚኣብሔር፣ ስለተን ኩለን ኣብቲ ቀርኒ ኣፍሪቃ ዘለዋ እግዚኣብሔር ንጽሊ ኣለና። ሰላም ክኸውን ንጽሊ ኣለና። ኣቦ ስለቶም ኣብኣ ዘለዉ ቅዱሳን ንጽሊ ኣለና። ኣቦ ብመንፈስካ ብጸጋኻ ኣጽግቦም፣ ኣጽግቦም እግዚኣብሔር። ክብርኻ ርእዮም እግዚኣብሔር። ሃሌሉያ። ስለ ዝሰማዕካና ተመስገን። ምድርና ስለ ዝፈወስካያ ተመስገን። ልቢ ህዝብና ናብ ምምህላል ስለ ዝመለስካዮ ተመስገን። ሃሌሉያ። ክብሪ ንኣኻ ይኹን። ኣቦ ሕጂ ድማ ነመስግነካ ኣሎና። ኣቦ ኣብ ቅድሜኻ ደው ክንብል ጸጋ ስለ ዝሃብካና ሽምካ ይባረኽ። ብነገር ኩሉ ስለ ዝረዳእካና ተመስገን። እግዚኣብሔር ኣምላኸ ሕጂ ድማ ይጽሊ ኣለኹ፣ ህዝብኻ ባርኽ። ህዝብኻ ባርኽ በኢየሱስ ስም። መመሊስካ ብመዛሙር ህዝብኻ ባርኽ፣ ብቃል ህዝብኻ ባርኽ። ኣቦ ብሽም የሱስ ነቶም ኣብዚ ዘገልግሉ ኩሎም ድማ ብመዝሙር፣ ብቃል፣ ብዲያቆን፣ ብናይ ህፃናት፣ ብዝተፈላለየ እግዚኣብሔር ጸጋ ከተብዝሓሎም ንጽሊ ኣለና። መንፈስካ ከተብዝሓሎም ንጽሊ ኣለና። ኣቦ ንገብሮ ኩሉ ግን ንስኻ ክብሪ ውሰዶ። ኩሉ ተኣዛዝነት፣ ኩሉ ንገብሮ እግዚኣብሔር ኣምልኾ፣ ዕቤት ንስኻ በይንኻ ውሰዶ። ሃሌሉያ። ኩሉ ክብሪ ንኣኻ ይኹን ብስም የሱስ ኣሜን። ጎይታ ይባርኩም። እግዚኣብሔር ይመስገን። ጎይታ ይባርኩም። ሕጂ ድማ ምስ መዘምራን ከነምልኽ ኢና። እግዚኣብሔር ይባረኽ። ንወሰናት ምድሪ በይኑ ዘቋመቶ፣ ብዘይ ደረት ኣድማስ ንኹሉ ዝረዮ፣ ንዝናብ ንወርጪ ዝገብረሉ ሕጊ፣ ንበርቂ ነጎዳ ዘበጁ መንገዲ፣ ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ።